Salam traders. Degimna enquan ab channelna bidhan መጻኹም ኣብ ቀዳማይ ክፋል ቪድዮና መሰረታዊ ስትራቴጂታት ንግዲ ባጤራ ሪእና ነርና ዘይረኣኹማ እንተዳ ኮይንኩም ተመሊስኩም ንኽትሪእዋ ንምሕፀን ንሎሚ ከዓ መቐፅልቱ ሒዝናልኩም መፂና ኣለና ቅድሚ ምጅማርና ግን ብዛዕባ እዋናዊ ትሕዝቶና ንኽትፈልጡ ሳብስክራይብ ክትገብሩን ናብ ኩሉ መጠን ክባፃሕ ድማ ላይክ ኤንድ ሼር ክትብልዎን ብትሕትና እንዳሓተትና ናብ ትሕዝቶና ከነብለኩም ምዕራፍ 2 ቀዳማይ ቴክኒካውን መሰረታውን ትንተና ቴክኒካውን መሰረታውን ትንተና ማንታ ኣዕኑድ ትንተና ፎሬክስ እዮም እዞም ክልተ ኣገባባት ኣብ ዳይናሚክስ ዕዳጋ ሰፊሕን ዓሚቑን ርድኢት ዝህቡ ኮይኖም ዝያዳ ብሓበሬታ ዝተሰነየ ናይ ንግዲ ውሳነታት ክትወስድ ይሕግዙኻ ብቴክኒካዊ ትንተና ንጀምር እዚ ኣገባብ እዚ ዝቕፅል ምንቅስቓስ ዋጋ ንምግማትን ናይ ሕሉፍ ዕዳጋ መረዳእታ ማለት ከም ዋጋታትን ብዝሒ ዝተኻየዱ ንግድን ብግቡእ ምጽናዕ ዘካተተ እዩ ቴክኒካዊ ትንተና ንምግባር ዝተፈላለዩ መሳርሒታት ከም ትሬንድ ላይን ሰፖርት ላይን ሬዚስታንስ ላይንን ከምኡውን ቴክኒካዊ መርኣይታት ከም ገምገማዊ ምንቅስቓስ ዋጋታትን ኣንጻራዊ መዐቀኒ ሓይልን ወይ ከዓ RSI ይጥቀሙ ከም ሄድ ኤንድ ሾልደርስ ወይ ከዓ ዳብል ቶፕስ ዕዳጋ በቲ ሒዝዎ ዘሎ ኣንፈት ድዩ ክቕፅል ወይስ ካብቲ በፂሕዎ ዘሎ ንድሕሪት እዩ ክምለስ ንምልላይ ዝሕግዙና ኣገደስቲ ክፋል ቅድታት ናይ ሓደ ቻርት እዮም እትገብሮ ቴክኒካዊ ትንተና ኣብ ዕዳጋ ክሳብ ሕጂ እንታይ ኣጋጢሙ ብሕጂ ኸ እንታይ ከጋጥም ትኽእሉ ኣሎ ንምምላስ ዝዓለመ እዩ ኣብ ሕሉፍ ዝተረኣዩ ዋጋታት ባጤራ ብምርዳእን ብምትንታንን ነጋዶ ኣብ መጻኢ ክድገሙ ዝኽእሉ ቅድታትን ኣንፈታትን ንምልላይ ይፍትኑ ቴክኒካዊ ትንተና ሓያል መሳርሒ እኳ እንተኾነ ጉድለት ዘይብሉን ንበይኑ እትጥቀመሉን ዘይኮነስ ምስ ካልኦት ዓይነታት ትንተና ብምውህሃድ ንውሳነኻ ንምዕባይ ዓቢ ተኽእሎ ዝህብ መሳርሒ እዩ መሰረታዊ ትንተና ወይ ከዓ ፋንዳሜንታል ኣናላይሲስ ክንርኢ ከለና ኸ እዚ ኣገባብ እዚ ኣብቶም ንዋጋታት ባጤራ ዝድርኹ መሰረታዊ ረቑሒታት ከም ቁጠባዊ መርኣይታት መጠን ወለድን ጂኦፖለቲካዊ ፍጻሜታትን ዘተኮረ እዩ ንኣብነት ናይ ሓንቲ ሃገር ቁጠባዊ መርኣይታት ከም GDP ማለት ዓመታዊ ኣታዊታታ ወይ ኣሃዛት ስራሕ ኣወንታዊ እንተኾይኑ ባጤራ ክሕይል ይኽእል እዩ ብኣንጻሩ ኣሉታዊ ቁጠባዊ ዜና ንሓደ ባጤራ ከዳኽሞ ይኽእል ማእከላይ ባንክታት ኣብ መሰረታዊ ትንተና ወሳኒ ተራ ኣለዎን ውሳነታት ወለድን ገንዘባዊ ፖሊስን ብቐጥታ ኣብ ክብርታት ባጤራ ጽልዋ ኣለዎም ሓፈሻዊ ኩነታት ናይ ሓደ ቁጠባ ሰፊሕ ርድኢት ስለ ዝህቡ ከዓ ነጋዶ ንመግለፂታት ማእከላይ ባንክን ቁጠባዊ ፀብፀባትን ብቐረባ ይከታተሉ ሓያል ነጋዳይ ንምዃን ንኽልቲኡ ቴክኒካውን መሰረታውን ትንተና ምውሃድ ጠቓሚ እዩ እዚ ኣገባብ መብዛሕትኡ ግዜ ቴክኒካዊ መሰረታዊ ትንተና ተባሂሉ ይፅዋዕ ዋጋታት ባጤራ ብተደጋጋሚ ግዜ እንዳተመላለሱ ኣብ ሓደ ቦታ ክራኸቡ ከለዉ ንምልላይ ድማ ንጥቀመሉ ካብ ክልቲኡ ትንተናታት ዝመፁ ምልክታት መስቀላዊ መወከሲ ብምግባር ነጋዶ ናይ ዕውት ንግዳዊ ንጥፈታት ተኽእሎኦም ንምዕባይን ብዛዕባ ኩነታት ዕዳጋ ዝያዳ ኩሉ መዳያዊ ርድኢት ንምርካብን ይዕልሙ ቴክኒካውን መሰረታውን ትንተናታት ኣብ ንግዳዊ ስትራቴጂኻ ኣብ እተወሃደሉ እዋን ልምምድን ተመክሮን ብዋጋ ዘይሽነን ምዃኑ ኣብ ግምት ኣእቱ
ቻርት ብቐጻሊ ምትንታንን ኣብ ቁጠባዊ ፍጻሜታት እዋናዊ ሓበሬታ ብምርካብን ኣብ ህልው ኩነታት ዕዳጋ ብምምርኳስን ድማ ንማርኬት ዘለካ ኣቀራርባ ተመዓራርዮን ተጽፍፎን። ካልኣይ ምውዳድ ትልሚ ንግዲ ፎሬክስ። ድሕሪ እዚ ዓሚቕ ምትእስሳር ናይ ቴክኒካውን መሰረታውን ትንተና ምርኣይና እምበኣር ኣተኩረና ናብ ወሳኒ መዳይ ዕውት ንግዲ ፎሬክስ ማለት ናይ ውልቅኻ ውጥን ንግዲ ምድላው ክኸውን እዩ። ብግቡእ ዝተዳለወ ውጥን ንግዲ ኣብቲ ብቐጻሊ ተቐያያሪ ሓደ ግዜ ድማ ዘይግመትን ዕዳጋ ፎሬክስ ከም ፍኖተ ካርታ ዝመርሓካ እዩ። ቅድሚ ኩሉን ልዕሊ ኩሉን ብዛዕባ ዕላማኻ ምቕማጥ ንዛረብ። ኣብ ጉዕዞ ንግዲ ፎሬክስ ዝመርሓካ ንጹርን ክውንነታውን ሸቶታት ኣቐምጥ። ምናልባት ዕላማኻ ተወሳኺ ኣታዊ ንምግባር፣ ሃብትኻ ብቐጻሊ ንምዕባይ ወይ ፋይናንሳዊ ናጽነት ንምጉንጻፍ ክኸውን ይኽእል እሞ ጽቡቕ ጌርካ ዘነጸርካዮ ዕላማታት ምህላው ከዓ ነዚ ዕላማ እዚ ኣብ ግብሪ ንምውዓል ብትኹረት ንኽትሰርሓሉ ብዘይ መጠን ክሕግዘካ እዩ። ዕላማታትካ ምስ ኣቐመጥካ ማዕረ ክንደይ ናይ ሪስክ ተጻዋርነት ኣለካ ከዓ ነብስኻ ገምግም። ኣብ ነፍሲ ወከፍ ንግዲ ክንደይ ካብ ንግዳዊ ርእሰ ማልካ ኣብ ሓደጋ ክትእትዎ ፈቓደኛ ምዃንካ ኣነጽር። ልሙድ ሕጊ ካብ 1 ክሳብ 2% ንላዕሊ ንግዳዊ ርእሰ ማልካ ኣብ ሓደጋ ዘይምእታው እዩ። እዚ ዓቀባዊ ኣገባብ ኮይኑ ንሕሳብካ ካብ ዓቢ ክሳራ ንምክልኻል ይሕግዝ። ብዛዕባ ሌቨሬጅ ምስ እንርኢ ከዓ ሌቨሬጅ መኽሰብ ከዕቢ ዝኽእል እኳ እንተኾነ ንኽሳራ እውን ከቃልዓካ ይኽእል እዩ። ምስ ሪስክ ተጻዋርነትካ ዝሰማዕ ደረጃ ሌቨሬጅ ኣቐምጥ። ከም ጀማሪ መጠን መብዛሕትኡ ግዜ ዝያዳ ተመክሮ ክሳብ እትረክብን ርእሰ ተኣማንነትካ ክሳብ እትዕብን ትሑት ሌቨሬጅ ምጥቃም ይምከር። ካልእ ወሳኒ ባእታ ናይ ትልሚ ንግዲ ከዓ ቅዲ ንግዲ ምግላጽ እዩ። ደይ ትሬደር ወይ ንግድኻ ንሓደ መዓልቲ ጥራይ ክትሕዞ እትደሊ ነጋዳይ ዲኻ? ስዊንግ ትሬደር ማለት ንግድኻ ንገለ መዓልታት ክትሕዞ እትደሊ ነጋዳይ ዲኻ? ወይስ ፖዚሽን ትሬደር ማለት ንግድኻ ንንውሕ ዝበለ ግዜ ክትሕዞ እትደሊ ነጋዳይ ኢኻ ክትከውን እትደሊ? ነብሲ ወከፍ ቅዲ ናይ ገዛእ ርእሱ ጠለባትን ናይ ግዜ ውዕላትን ኣለዎ። ምስ ውልቃዊ ባህርያትካ መደባትካን ሪስክ ናይ ምጽዋር ዓቕምኻን ዝሰማዕ ቅዲ ምምራጽ ከድልየካ እዩ። ምሕደራ ሓደጋ ወይ ከዓ ሪስክ ኮንትሮል ሕመረት ትልሚ ንግድኻ ክኸውን ኣለዎ። ንነብሲ ወከፍ ንግዲ ንጹር ደረጃታት ናይ ካብ ንግዲ መውፃእን መኽሰብ መውሳድን መደብ ኣቐምጥ። እዚ ድማ ዲሲፕሊን ክትሕሉ ይሕግዘካን ስምዒታትካ ንውሳነታትካ ከይእዝዙ ይከላኸለልካን። ነብሲ ወከፍ ዝኣተኻዮ ንግዲ ተዓዋቲ ከም ዘይከውን ኣይትረስዕ። ከምኡውን ብጥበብ ክሳብ ዘመሓደርካዮም ገለገለ ዘኽስሩኻ ንግዳዊ ንጥፈታት ክህልውኻ ብዙሕ ፀገም የብሉን። ንግድታትካ ንምክትታል ንግዳዊ መጽሔት ወይ ከዓ ጆርናል ምሓዝ ኣዝዩ ኣገዳስን ግዴታውን እውን እዩ። ምክንያት ንነብሲ ወከፍ ንግዲ መውሰድ ኢኻ ናብ ትሬድ ዝኣተኻሉን ዝወፃእካሉን ዋጋታት ሓዊስካ ብደቂቕ ምምዝጋብ። ብከምዚ ኣገባብ ቀጻሊ ምግምጋም ብዛዕባ ጥንካረታትካን ድኽመታትካን ሰፊሕ ርድኢት ክህበካ ይኽእልን ምስ ግዜ ድማ ስትራቴጂኻ ከተመዓራሪ የኽእለካን። ኣብዚ ኩሉ ግዜ ተቐያያርን ዘይርጉእን ዕዳጋ ፎሬክስ ዲሲፕሊን ወሳኒ እዩ። ብስምዒት ጥራይ ተደፊእካ እትወስዶም ውሳነታት ካብ ምውሳድ ተቆጠብ። ኣብ ውጥን ወይ ከዓ ትልሚ ንግድኻ ጽናዕ። ስምዒትካ ንርትዓዊ ፍርድኻ ክስዕሮ ኣይተፍቅደሉ። ትዕግስትን ንመደባት ንግድኻ ብቐጻሊ ምትግባርን ኣብ
ንግዲ ወሰንቲ ባህርያት እዮም። ትልሚ ንግድኻ ህያው ሰነድ ምዃኑ ዘክር። ካብቲ ብቐጻሊ ዝምዕብል ዘሎ ተመክሮኻ ኩነታት ዕዳጋን ውልቃዊ ዕላማኻን ተመርኪስካ ከዓ ዳግማይ ገምግሞን ኣስተኻኽሎን። ሳልሳይ ምውጋድ ዝተለምዱ ጌጋታት። ኣብዛ ዓምዲ እዚኣ ከዓ ንገለ ልሙዳት ከነወግዶም ዘለና ንጀመርቲ መብዛሕትኡ ግዜ ኣብ ንግዲ ፎሬክስ ዘቃጥምዎም መፃወድታት ክንርኢ ኢና። ነዞም ጌጋታት ምውጋድ ፅኑዕ መሰረት ንምህናፅን ኣብ ንግዲ ናይ ዓወት ዕድላትካ ምዕባይን ወሳኒ እዩ። ሓደ ካብቶም ልሙዳት ጌጋታት ልዕሊ ዓቐን ንግዲ ምክያድ እዩ። ኣብ ዕዳጋ ፎሬክስ ከም ጀማሪ መጠን ብዝረኸብካዮም ንኣሽቱ ዓወታት ልዕሊ ዓቐን ፍናን ተሰሚዕካ ኣብ ዘይተደለየ ክሳራታት ክትኣቱ ቀሊል እዩ። ብፍላይ ብዘይ ቅኑዕ እስትራቴጂ ብዙሕ ንግዲ ምግባር ዓበይቲ ክሳራታት ከስዕብን ንግዳዊ ርእሰ ማልካ ክህሙኽን ይኽእል። ብብዝሒ ንግዲ ምውሳድ ኣወጊድካ ውሕዳትን ፅፉፋትን ንግዲ ምውሳድ መለለይ ናይ ሓደ ሓያል ነጋዳይ እዩ። ካልእ መፃወድያ ንግዲ ፎሬክስ ድማ ምሕደራ ሓደጋ ወይ ከዓ ሪስክ ኮንትሮል ሸለል ምባል እዩ። ስቶፕሎስ ትእዛዛት ዘይምቕማጥ ወይ ኣብ ሓደ ንግዲ ካብ መጠን ንላዕሊ ካፒታልካ ኣብ ሓደጋ ምእታው ዓቢ ክሳራ ከስዕብ ይኽእል። ርእሰ ማልካ ምዕቃብ ልዕሊ ኩሉ ምዃኑ ኣይትረስዕ። ዓቕሊ ዘይምግባር እውን ካልእ ዕንቅፋት ዕዉት ንግዲ እዩ። ዕዳጋታት ከምቲ ዝገመትካዮም ዘይክኾኑ ይኽእሉ እዮም። ነፍሲ ወከፍ ዝወሰድካዮ ንግዲ ድማ ዕዉት ዘይክኸውን ይኽእል እዩ። ምስ ዕዳጋ ምትሕልላኽ ወይ ክሳራታት ቀልጢፍካ ክትመልስ ምድላይ ዝህልወካ ሃቐነ ኣወግድ። ኣብቲ ዝሓንፀፅካዮ ትልሚ ንግድኻ ብምጽናዕ ዓቕሊ ግበር። ሮማ ኣብ ሓደ መዓልቲ ከም ዘይተሃንፀት እንተዘኪርካ ዕዉት ናይ ንግዲ ሞያ ንኸተጥሪ ክድረኸካ እዩ። ብዙሓት ጀመርቲ ኣብ መፃወድያ ስምዒታዊ ውሳነታት ንግዲ ይወድቁ። ኣብ ንግዲ ፍርሕን ስስዕን ዝንቡዕ ፍርዲ ክትህብ ክድረኸካ ይኽእል እዩ። እዚ ድማ ዘይረባሕካ ውሳነታት ንኽትውስን ክመርሕ ይኽእል እዩ። ዲስፕሊን ዘለዎ ኣተሓሳስባ ምህናፅ ኣብ ውጥናትካ እምነት ኣንቢርካ ምጽናዕን ንስምዒታትካ ንንግድኻ ክድርኹ ዘይምፍቃድን ኣገደስቲ መድያት ዕዉት ንግዲ እዮም። ብቐጻሊ ተምሃራይ ዘይምዃንን ሸለል ምባልን ንገስጋስካ ክዕንቅፍ ዝኽእል ጌጋ እዩ። ዕዳጋ ፎሬክስ ብቐጻሊ ዝቀያየር ከም ምዃኑ መጠን ብዛዕባ ኣንፈታት ዕዳጋ ቁጠባዊ መርኣይታትን ዓለማዊ ፍጻሜታትን ሓበሬታ ምርካብ ወሳኒ እዩ። ፍልጠትካ ንምስፋሕን ክእለታትካ ንምምሕያሽን ብዙሕ ግዜ ክሓተካ እዩ። መሰረታዊ ዳይናሚክስ ዕዳጋ ከይተረዳእካ ኣብ መሕበሪታት ወይ ምልክታት ንግዲ ወይ ከዓ ትሬድ ሲግናልስ ካብ መጠን ንላዕሊ ምምርኳስ ዝተለምደ ናይ ብዙሓት ነጋዶ ጌጋ እዩ። መሕበሪታት ኣዝዮም ኣገደስቲ መሳርሒታት ንግዲ ክኾኑ ይኽእሉ እኳ እንተኾኑ ምስ ካልኦት ረቑሒታትን ኩነታትን ዕዳጋ ኣዛሚድካ ብርድኢት ክትጥቀመሎም ግን ኣገዳሲ እዩ። ምልክታት ንግዲ ወይ ከዓ ትሬድ ሲግናልስ ብዓይኒ ብለይ ስኒ ብለይ ምክትታል ገዲፍካ ምስቲ ብቐጻሊ እትገብሮ ሰፊሕ ትንተና ኣዋሃይድካ ተጠቀመሎም። ራብዓይ ዴሞ ኣካውንት ብግቡእ ምጥቃም። ዴሞ ኣካውንት ኩሉ ጀማሪ ኣብ ጉዕዞ ፎሬክስ ክጥቀመሉ ዝግባእ ክቡር መሳርሒ እዩ። ዴሞ ኣካውንት ምጥቃም ክእለትካ ኣብ ምሕያል ስትራቴጂታትካ ኣብ ምፍታንን ንንግዲ ዘድሊ ርእሰ ተኣማንነት ኣብ ምህናፅን ዓብይ ኣበርክቶ ክህልዎ ይኽእል። ዴሞ ኣካውንት ናይቲ ሓቀኛ ዕዳጋ ፎሬክስ ተምሳል ኮይኑ ብቨርቹዋል ፋንድ ንግዳዊ ንጥፈታት ክትፍፅም የኽእለካ። መብዛሕትኦም ስሙያት ደላሎ ዴሞ ኣካውንት የዳልዉ።
እዚ ድማ ካብ ሓደጋ ነፃ ኣብ ዝኾነ ሃዋህው ኮንካ ንኹሉ መዳያት ንግዲ ክትለማመድ የኽእለካ። ሓደ ካብቲ ቀንዲ ረብሓታት ናይ ዲዮሞ ኣካውንት ክልሳ ሓሰባዊ ፍልጠት ኣብ ሓቀኛ ዕዳጋ ንምትግባር ዝኸፍተልካ ዕድል እዩ። ብዛዕባ ቴክኒካዊ መርኣይታት ቅዲ ቻርት ወይ ዝተፈላለየ ስትራቴጂታት ንግዲ ተማሂርካ እንተሊኻ ዲዮሞ ኣካውንት ከዓ እዞም ኣምራት እዚኦም ኣብ ቀጥታዊ ኩነታት ዕዳጋ ከመይ ከም ዝፃወቱ ንምርኣይ የኽእለካ። ዲዮሞ ኣካውንት ብፍላይ ከመይ ጌርካ ኦርደር ትወስድ ንምልማድ ጠቐምቲ እዮም። ትእዛዛት ከመይ ጌርካ ከም እትቐምጥ ክትመሃርን ንግዳዊ ንጥፈታትካ ብኣድማዒ መንገዲ ከተመሓድርን ትኽእል ኢኻ። እዚ ተመክሮ እዚ ንዕውት ንግዲ ዘድሊ ግብራዊ ክእለት ንምህናፅ ይሕግዝ። ካልእ ብልጫ ናይ ዲዮሞ ትሬዲንግ ድማ ሓቀኛ ገንዘብ ኣብ ሓደጋ ከየእተኻ ዝተፈላለዩ ናይ ንግዲ ስትራቴጂታት ንምፍታን እዩ። ምስ ቅዲ ንግድኻ ዝሰማዕ ኣገባብ ንምርካብ ዝተፈላለየ ናይ ግዜ ገደብ መርኣይታትን ናይ ሓደጋ ምሕደራ ሜላታትን ፍትን። ኩሉ ስትራቴጂ ንኩሉ ሰብ ከም ዘይሰርሕ ኣብ ግምት ኣእቱ። ስለዚ እዚ ናይ ፈተነ ምዕራፍ ምስ ምርጫታትካን ዕላማታትካን ዝሰማዕ ዝበለፀ ስትራቴጂ ንምርካብ ወሳኒ እዩ። ዲዮሞ ትሬዲንግ ኣዝዩ ጠቓሚ እኳ እንተኾነ ብዕቱብ ምሓዙ ግን ኣገዳሲ እዩ። ንዲዮሞ ኣካውንትካ ከምቲ ናይ ብሓቂ ኣካውንትካ እትሕዞ ብዲስፕሊንን ተወፋይነትን ሓዞ። ብዝሒ ናይቲ ኣብ ቨርቹዋል ሕሳብ ዘለካ ገንዘብ ልክዕ ነቲ ሓቀኛ ንግዲ ምስ ጀመርካ እትነግደሉ እትደሊ ሓቀኛ ርእሰ ማልካ ዘንፀባርቕ መጠን ገንዘብ ግበሮ። እዚ ኣሰራርሓ እዚ ንርእሰ ማልካ ብጭቡጥ ምምሕዳር ክትለምድ ክሕግዘካ እዩ። ናይ ዲዮሞ ትሬዲንግ ግዜ ፅቡቕ ናይ ንግዲ ልምዲ ንምምስራት ተጠቀመሉ። ኣብ ቁኑዕነት ወይ ከዓ ኮንሲስተንሲ ዲስፕሊንን ዘውፃእካዮ ንግድኻ ምክትታልን ኣተኩር። ዕላማ ዲዮሞ ትሬዲንግ ገንዘብ ከም ዝገበርካ ምርኣይ ጥራይ ዘይኮነስ ንክትመሃርን ኣብ ማርኬት ዘለካ ኣቀራርባ ንምምዕራይን ምዃኑ ኣይትረስዕ። ርእሰ ተኣማንነት እናረኸብካ ኣብቲ ቨርቹዋል ሕሳብካ ቀፃሊ ዓወት እናረኸብካን ምስ ከድካ ኣብቲ ሓቀኛ ዕዳጋ ፎርኤክስ ብዝለዓለ ደረጃ ክእለትን ርእሰ ተኣማንነትን ክትጓዓዝ ብዝሓሸ ድልውነትካ ከተረጋግፅ ኢኻ። ሓሙሻይ ሓበሬታ ምእካብን ምስ ምቅያራት ዕዳጋ ምትዕፅፃፍን። ቀፃሊ ትምህርትን ምትዕፅፃፍን ኣብቲ ተሃዋሲ ዝኾነ ንግዲ ባጤራ ቁልፊ ባእታታት ናይቲ ኣብ ነዊሕ ግዜ ክንጓናፀፎ ኢልና እንትልሞ ዓወት እዮም። ብዛዕባ ምዕባለታት ዕዳጋ ሓበሬታ ምርካብ ኣገዳስነቱ ንጀምር። ዕዳጋ ፎሬክስ ብቁጠባዊ መርኣይታት ውሳነታት ማእከላይ ባንክ ጂኦፖለቲካዊ ፍፃመታትን ዓለማዊ ቁጠባዊ ዝንባለታትን ሓዊሱ ብብዙሓት ረቋሒታት ዝፅሎ እዩ። ፋይናንሳዊ ዜናታት ብቐፃሊ ምንባብ ኣብ ቁጠባዊ መብርሂታት ዝወሃበሎም ዕለታት ተኸታቲልካ እዋናዊ ሓበሬታ ምርካብን ሰፊሕ ፋይናንሳዊ መግለፂታት ምርዳእን ብሓበሬታ ዝተሰነየ ንግዳዊ ውሳነታት ንምውሳን ኣገደስቲ እዮም። ስሙያት ምንጭታት ወይ ከዓ ፋይናንሳዊ ዜናታት ዝህባ ትካላት ምክትታል፣ ፀብፃባት ትንተና ዕዳጋ ዝህባ ትካላት ሳብስክራይብ ምግባር፣ ከምኡ እውን ምስ ምኩራት ነጋዶን ተንተንትን ርድኢት ዝካፈልሉ ማሕበራዊ መራኸቢታት ምትእስሳር ምግባር ኣብ ግምት ኣእቱ። ኣብ ቀፂሎም ዝመፁ ንዕዳጋ ዝፀልውን ዘንቀሳቐሱን ፍፃሜታትን ዜናታትን ምትኳር ንስትራቴጂ ንግድኻ ብኡ መሰረት ከተመዓራርዮ የኽእለካ። ተዓፃፃፊ ምዃን ንዝኾነ ነጋዳይ ወሳኒ ባህሪ እዩ። ዕዳጋ ፎሬክስ ተሃዋሲ ኮይኑ ኩነታት ብቕልጡፍ ክቕየር ይኽእል እዩ።
ኣብ ሓደ ትኽ ኢሉ ንላዕሊ ዝኸይድ ዕዳጋ ጽቡቕ ዝሰርሕ ስትራቴጂ ኣብ ሓደ ኣብ ዝተወሰነ ቦታ ካብን ናብን ዕግሽግሽ ዝብል ወይ ዘይርጉዕ ዕዳጋ ውፅኢታዊ ክኸውን ኣይክእልን እዩ። ኣብ ህሉው ኩነታት ዕዳጋን ኣንፈቱን ተመርኪስካ ንንግዲ ዘለካ ኣቀራርባ ንምትዕርራይ ክፉት ኩን። ኣብ ዝሓለፈ ንግድታትካ ዘተኣማምኑ ዝነበሩ ቴክኒካዊ መርኣይታትን ቅዲ ቻርትን ምስ ግዜ ኣድማዕነቶም ክጎድሉ ይኽእል እዮም። ብቐጻሊ ንኣፈጻጽማ ናይቶም ዝመረጽካዮም መርኣይታት ዳግማይ ገምግሞምን ሓደስቲ ንምድህሳስን ኣብ ግምት ኣእትውን። ቴክኒካትካ ምስ ምምዕባል ኩነታት ዕዳጋ እንዳ ኣማሓይሽካዮምን እንዳ ኣማዕበልካዮምን ምኻድ ሓያል ክእለት እዩ። ማርኬት ሴንቲሜንትስ ወይ ከዓ ሓፈሻዊ ስምዒታት ናይቲ ኩሉ ኣብ ዕዳጋ ዝሳተፍ ኣካል ኣብ ንግዲ ፎሬክስ ልዑል ተራ ኣለዎ። ነጋዶ ኣብ ቁጠባዊ ዳታ ፖለቲካዊ ፍጻሜታትን ዓለማዊ ምዕባለታትን ዘለዎም ኣረኣእያ ንኣንፈት ዕዳጋ ክጸልዎ ይኽእል። ከም ጸብጻብ ውዕላት ነጋዶ ወይ ከዓ ኮሚትመንትስ ኦፍ ትሬደርስ ወይ መዐቀኒታት ስምዒታት ነጋዶ ዝኣመሰሉ ምክትታል ኣንፈታት ዕዳጋ ይቕየር ከም ዘሎ ርድኢት ክህቡ ይኽእሉ። ብተወሳኺ ኣብ ዘይርጉእነት ወይ ከዓ ማርኬት ቮላቲሊቲ ክመጽእ ንዝኽእል ለውጢ ብንቕሓት ምክትታል ከድልየካ እዩ። ቮላቲሊቲ ንዓቐን ምንቅስቓስ ዋጋታትን ስትራቴጂታትካን ክጸልዎ ይኽእል። ናይ ዕዳጋ ዘይርጉእነት ወይ ከዓ ቮላቲሊቲ መሰረት ብምግባር ኣገባብ ምሕደራ ሓደጋ ርእሰ ማልካ ምሕላው ኣገዳሲ እዩ። ዕዉት ንግዲ ንነፍሲ ወከፍ ምንቅስቓስ ዕዳጋ ብትኽክል ምግማት ዘይኮነስ ምስ ለውጢ ምትዕጽጻፍን ሓደጋ ብኣድማዒ መንገዲ ምምሕዳርን ምዃኑ ኣይትረስዕ። ኣብዚ ዝተሓላለኸ ዕዳጋ ፎሬክስ ሓበሬታ ብግቡእ ብምእካብን ተዓጻጻፍነትካ ክብ ብምባልን እንተደኣ ተጓዒዝካዮ ንነብስኻ ናብ ዓወት ከተማእዝና ኣይክጽግመካን እዩ። ኣብ መወዳእታ ናይ ገዛእ ርእስኻ ትልሚ ንግዲ ኣዳሊኻ ቴክኒካውን መሰረታውን ትንተናታትካ ምምዕባል ካብ ዝተለምደ መጻወድያታት ንግዲ ንነብስኻ ሓራ ምግባር ዴሞ ኣካውንት ምጥቃም ከምኡውን ሓበሬታታት ምእካብን ምትዕጽጻፍካ ክብ ምባልን ኣብ ንግዲ ፎሬክስ ንዓወት ወሳኒ እዩ። ቴክኒካውን መሰረታውን ትንተናታት ብምውህሃድ ነጋዶ ብዛዕባ ዳይናሚክስ ዕዳጋ ኩሉ መለያዊ ርድኢት ይረኽቡ። ንጹር ትልሚ ንግዲ ምሕንጻጽ ከዓ ንጹር ሸታታት ምቕማጥ ውፅኢታዊ ምሕደራ ሓደጋ ወይ ከዓ ሪስክ ኮንትሮል ምትግባርን ዝሰማማዓካ ቅዲ ንግዲ ምምራፅን የጠቓልል። ዴማ ኣካውንት ምጥቃም ንሓቀኛ ካፒታልካ ኣብ ሓደጋ ከየእተኻ ምስሓል ክእለትካን ስትራቴጂታትካ ምፍታንን የጠቓልል። ብዛዕባ ሓደስቲ ምዕባለታት ዕዳጋ ሓበሬታ ምእካብን ምስ ዝቕየር ኩነታት ምትዕጽጻፍን ብግቡእ መጽናዕቲ ዝተሰነየ ውሳነታት ምውሳንን ይሕግዘካ። ነዞም መትከላት ብምውሃድን ዲስፕሊን ብምግባርን ነጋዶ ኣብ ዕዳጋ ፎሬክስ ዕዉታት ኮይኖም ናይ ምውፃእ ተኽእሎኦም ብተዓጻጸፊ የዕብዩ። ንምክትታልኩም እንዳ ኣመስገና ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰሰናዩ ንዓኹም።